ኢራን ኣብ መጽሓፍ ቅዱስ እቲ ዘይተነገረ ናይ ጥንቲ ሚስጥር። ሰላም ክቡራት ተዓዘብቲ ብልሒ ኢንስፓይሬሽን ሎሚ ካብቲ ልሙድ ናይ ዓወት ታሪኽ ወፂና ናብ ታሪኽ ዓለምን መጽሓፍ ቅዱስን ዝለወጠ ዓብይ ሚስጥር ክንርኢ ኢና። መጽሓፍ ቅዱስ ክንብል ከለና መብዛሕትኡ ግዜ ናብ እስራኤል፣ ግብፂ ወይ ባቢሎን እዩ ሓሳብና ዝኸይድ። ግን ሓደ ዓብይ ሓቅ ኣሎ። ብዘይ ታሪኽ ኢራን ወይ ፋርስ ታሪኽ መጽሓፍ ቅዱስ ሙሉእ ኣይኮነን። ኢራን ኣብ መጽሓፍ ቅዱስ ካብ ዝኾነ ሃገር ንላዕሊ ብኣወንታ ተጠቒሳ ትርከብ ሃገር እያ። ካብትን ህዝቢ እስራኤል ካብ ሞሮኮ ዘውፅአ ቄሮስ ንጉስ ፋሪስ ጀሚርካ ክሳብ እቶም ንጎይታ ኢየሱስ ክውለድ ከሎ ብኮኸብ ተመሪሖም ዝመፁ ሰብ ሞያ ታሪኽ ፋሪስ ምስ መጽሓፍ ቅዱስ ዝተኣሰረ እዩ። ሎሚ ኣብዚ ዶክመንታሪ እዚ ዘይተነገረ ጥንታዊ ርክብ ኢራን መጽሓፍ ቅዱስን ብዝርዝር ክንርኢና። ኣብ መጽሓፍ ቅዱስ ካብ እስራኤላውያን ወፃኢ መሲሕ ወይ ቅቡእ ተባሂሉ ዝፅዋዕ እንኮ ንጉስ ቄሮስ ንጉስ ፋሪስ እዩ። እዚ ንጉስ እዚ ንታሪኽ ኣይሁድ ዝቐየረ ሰብ እዩ። እቲ ትንቢት ነቢይ ኢሳያስ ቆሮስ ከይተወልደ 150 ዓመታት ኣቐዲሙ ቆሮስ ጓሳይ እዩ ፈቓደይ ኩሉ ክፍጽም እዩ ኢሳያስ ቁጥር 44 ምዕራፍ 28 ኢሉ ትንቢት ተዛሪቡ ነበረ። እግዚአብሔር ንቆሮስ ቁቡእ ኢሉ ፀዊዕዎ። ኢሳያስ ቁጥር 45 ምዕራፍ 1 ምውዳቕ ባቢሎን ኣብ 539 ዓመተ ዓለም ቄሮስ ንባቢሎን ብዘይደም ምፍሳስ ተቆጻጸራ። ሽዑ ህዝቢ እስራኤል ን70 ዓመታት ኣብ ሞሮኮ ነበሩ። ቄሮስ ግን ሓድሽ ኣዋጅ ኣውፅአ። እቲ ኣዋጅ ኣብ መጽሓፍ እዝራ ምዕራፍ 1 ቁጥር 1 ክሳብ ቁጥር 4 ከም ዝተገልጸ ቄሮስ ኣምላኸይ ሰማይ ኩለን መንግስታት ምድሪ ሂቡኒ እዩ፣ ኣብ ኢየሩሳሌም ቤት ካህንነት ድማ ኣዚዙኒ እዩ ብምባል ኣይሁድ ናብ ዓዶም ተመለሱ። ኣይሁድ ናብ ዓዶም ተመሊሶም ቤት መቕደስ ካህንፁ ፈቐደሎም። ቄሮስ ሲሊደር ሎሚ ኣብ ብሪቲሽ ሙዚየም ዝርከብ ናይ ቄሮስ ሲሊደር እቲ ኣብ መጽሓፍ ቅዱስ ዘሎ ታሪኽ ሓቂ ምዃኑ ዘረጋግጽ ዓብይ ስነ ጥንታዊ መርትዖ እዩ። ሓደ ካብቲ ዝበለጸ ታሪኽ መጽሓፍ ቅዱስ ዝጋጥመሉ ቦታ ኣብ ኢራን ወይ ድማ ፋርስ ዝርከብ ጥንታዊ ከተማ ሱሳ እዩ። ሎሚ እዚ ቦታ እዚ ኣብ ደቡብ ምዕራብ ኢራን ሹሽ ተባሂሉ ይጽዋዕ። ንግስቲ ኣስቴር ሓንቲ ኣይሁዳዊት ክልተ ወላዲት ዘይብላ ጓል ከመይ ገራ ንግስቲ ዓባይ ሃገር ፋሪስ ኮነት? እዚ ታሪኽ እዚ ኣብቲ ኣርታሕሽታ ዝተባሃለ ንጉስ ፋሪስ ዘመነ መንግስቲ ዘጋጠመ እዩ። ሃማን ዝተባሃለ ክፉእ ሰብ ናይ ኣይሁድ ከጥፍእ ውዲት ክኣልም ከሎ ኣስቴር ብትብዓት እንተጠፋእኹ እውን ዝጠፍእ ኢላ ንህዝባ ካብ ጥፋእታ ድሕነት። ኣብ ሱሳ ዝተረኽቡ ፍርስራስ ናይቲ ቤተ መንግስቲ ልክዕ ከምቲ ኣብ መጽሓፍ ኣስቴር ዝተገልጸ ጻዕዳን ሰማያውን መጋረጃታት ዝነበሮ ዓብይ ኣዳራሽ ምዃኑ ተረጋጊጹ እዩ። ሎሚ እውን መቃብር ኣስቴር ሞርዶክዮስ ኣብ ሃምዳን ኢራን ይርከብ። ነቢይ ዳንኤል ንመብዛሕትኡ ህይወቱ ኣብ ባቢሎን እዩ ዘሕለፎ። ግን ጥርዚ ስልጣኑን ዓበይቲ ራእያቱን ዘጋጠሙ ኣብ ትሕቲ ግዛኣት ፋርስ እዩ ነይሩ። ዳንኤል ናብ ጉድጓድ አንበሳ ዝተደርበየሉ ታሪኽ ኣብ ትሕቲ ዳርዮስ ንጉስ ፋርስ እዩ ነይሩ። ንጉስ ዳርዮስ ዳንኤል ኣዝዩ ፈትዎ ስለ ዝነበረ ካብ አንበሳ ምስ ወፀ ኣምላኽ ዳንኤል ህያዋይ ኣምላኽ እዩ ብምባል ኣዋጅ ኣውፅአ። ዳንኤል ብዛዕባ መውፅኢ መንግስትታት ዓለም ዝረኣዩ ራእይታት ዳንኤል ቁጥር 7 ክሳብ ቁጥር 8 ንመንግስቲ ፋርስ ዓጽሚ ኣኣፉ ዝሓዘ ድቢ ወይ ድማ ከም ክልተ ቀርኒ ዘለዎ ድዑል ገይሩ ይገልጾም። እዚ ድማ ፋርስን ሜዶን ሓቢሮም ንዓለም ከም ዝገዝኡ ትንቢታዊ መግለጺ ነበረ። ሎሚ ኣብ ከተማ ሹሻ ወይ ድማ ሱሳ ኢራን ናይ ነቢይ ዳንኤል መቃብር ዓብይ ታሪኻዊ ቦታ ኮይኑ ይርከብ። ነሃምያ ንንጉስ ፋርስ ኣርታሕሽታ ቀዳማይ ኣሰላፊ ወይኒ ነበረ።
እዚ ስልጣን እዚ ንንጉስ ኣዝዩ ዝቐረበን ዝእመንን ሰብ ጥራይ ዝወሃብ ነበረ። ነሃምያ ቁጽሪ ኢየሩሳሌም ከም ዝፈረሰ ምስ ሰምዐ ኣብ ቅድሚ ንጉስ ፋርስ ሓዘነ። እቲ ንጉስ ድማ እንታይ ክገብረልካ ትደሊ ኢሉ ሓተቶ። ንጉስ ፋርስ ንነሃምያ ገንዘብ፣ ዕንጨይቲ ከምኡ እውን ወታደራዊ ሓለዋ ሂቡ ናብ ኢየሩሳሌም ሰደዶ። እዚ ድማ ኤራን ንህዝቢ ኣምላኽ ከመይ ጌራ ትርግፍ ከም ዝነበረት ዘርኢ ካልእ ኣብነት እዩ። ኣብ ሓድሽ ኪዳን ጌታ ኢየሱስ ምስ ተወልደ ሰብ ሞያ ካብ ምብራቕ መፁ ይብል ማቴዎስ ምዕራፍ 2 ቁጥሪ 1 ክሳብ ቁጥሪ 2። እዞም ሰብ ሞያ እዚኦም ካብ ኣየብ መፅኦም? ማጊ ዝብል ቃል ካብቲ ማንጉሻ ዝብል ናይ ፋርስ ቃል ዝመፀ ኮይኑ ንካህናትን ተመራመርቲ ከዋኽብቲ ፋርስ ዝወሃብ ስም ነበረ። እዞም ካብ ፋሪስ ዝመፁ ሰብ ሞያ ነቲ ነቢያት ዳንኤል እቲ ሓለቓ ጠቢብን ፋሪስ ዝነበረ ዝሓርጎ ትንቢት ዝፈልጡ ከም ዝነበሩ ይእመን። ስለዚ እቲ ኮኸብ ምስ ራእይ ንጉስ ኣይሁድ ኣበየሎ ኢሎም ዝመፁ ወርቂ፣ ዕጣን፣ ከርቤ እዞም ህያባት እዚኦም ናይቲ ግዜቲ ቀንዲ ፍርያት ፋሪስ ከበዕበያ ነበሩ። መጽሓፍ ቅዱስ ብዛዕባ ጥንቲ ጥራይ ዘይኮነስ ብዛዕባ መጻኢ ኤራን እውን ይዛረብ እዩ። ኤላም ጥንታዊ ክፋል ኤራን እያ። ኣብ ኤርምያስ ምዕራፍ 49 ቁጥሪ 38 ክሳብ 39 እግዚአብሔር ዝፋነይ ኣብ ኤላም ክተክል እየ ኣብ መወዳእታ መዓልታት ግን ምርኮ ኢላም ክምለስ ይብል። እዚ ድማ ኣብ ኤራን ዓብይ መንፈሳዊ ለውጢ ከም ዝመጽእ ዘርኢ ተስፋ እዩ። ጎግን ማጎግን ሕዝቅኤል 38 ነቢይ ሕዝቅኤል ኣብ ዝተንበዮ ትንቢት ፋሪስ ምስ ካልኦት ሃገራት ሓቢራ ኣብ ልዕሊ እስራኤል ከም እትለዓል ይገልጽ። እዚ ድማ ኣብ መወዳእታ ዘመን ዝፍጸም ፖለቲካዊ ወጥረት ዘርኢ እዩ። ክቡራት ተዓዘብቲ ብልሒ ኢንስፓይሬሽን ታሪኽ ኢራን ኣብ መጽሓፍ ቅዱስ ዘለዎ ቦታ ብጣዕሚ ዓሚቕ እዩ። ኢራን ንህዝቢ ኣምላኽ ካብ ምርኮ ዘወፅአት፣ ቤት መቕደስ ንኽህነፅ ዝሓገዘት፣ ንነቢያት ከም እኒ ዳንኤል ነሆምያን ስልጣን ዝሃበት ሃገር እያ። ሎሚ ዘለዎ ፖለቲካዊ ኩነታት ብዘይ ይገድስ እግዚአብሔር ኣብ ታሪኽ እዛ ሃገር ዓብይ ኢድ ከም ዝነበሮን ንመጻኢ እውን ዓብይ ትንቢት ከም ዘለዎን ንርኢ። ታሪኽ ንፈልጥ እንተኾይና መጻኢ ንምርዳእ ኣየጸግመናን እዩ። ብልሕ ማለት ድማ ነዚ ታሪኽ እዚ ተረዲእኻ ንመጻኢ ምድላው እዩ። እዚ ዶክመንታሪ ዝፈተኹሞ ላይክ ግበሩ፣ ሰብስክራይብ ብምግባር ድማ ናይ ብልሒ ስድራ ቤት ኩኑ። ኣብ ዝቕጽል ቪድዮ ክሳብ ንራኸብ ሰላም።